ኢሉ ወደይ ሓቂፈ ነይረ ሽዑ። ተጠቂምካ ኢኻ እዩ ዝበሃል። ዘኪረዮ እንዴ፣ ሽዑ ሲ ኣብ ቅድሚ ኣምላኽ ለሚንናዮ ኢና። ኣብ ሻወር ከለኻ? ኣብ ሻወር ከለኹ። ግን እሷ ግን ትጥርጥሮ ሰብ ኣለካ? እንጂ ዘረባታት ሰምዐ ነይረ፣ ግን ሻለ መን ከምኡ ኢሉ እሞ ክሓስቦ እዩ። ክሪኦ ይክእል ሶሻል ሜድያ ናትካ። ናትካ ንኸይርእስ ኣይኣቱን እዩ። ሞይቱ ዝብል ዜና ተዘርጊሑ ነይሩ ሓደ ግዜ። ማሲ ኣደይ ወላዲተይ ክሳብ ኣብ ሕማም ትበጽሕ እያ ኮይና። ውፅለይ ገለ ውላዓለይ ገለ ክሪኦ ክሰምዖ ገለ ይክእልኒ ኣነ። ምሻሎ በቃ ከምዚ ማራ ኢሞሽናል ክኸውን ገለ ሓቂ ዘረባ። ሞባይል ወሲዶም እዮም። ብድሕሪ ዋላ እቲ ሞባይል ባንክ ኣብኡ እዩ ዘሎ። ብፍላይ ኣነ እታ ዝሓመምካላ ግዜ ማራ እዩ በርቲዕካ ነይሩ ሽዑ። ክኸውን ይኽእል እዩ፣ ማስ ተስፋ ትገብር ኢኻ ዋላ። ምስ ተፈለኹ እዩ ተረዲእኒ። ምፍልላይ እያ ትብል ኢልካያ። ምፍልላይ። ካፒታል ዲኻ ደሪፍካላ? ዝተፈላለዩ ምኽንያታት፣ ካብ ስድርኡ ድዩ፣ ካብ ሓዳሩ ድዩ፣ ካብ ኣፍቃሪቱ ድዩ፣ ካብ ኩሉ። ሰብካ ሰብካ እዩ፣ ህዝብኻ ህዝብኻ እዩ። ግን በቃ ፍቕሪ ኢኹም። እንኳዕ ናትኩም ኮንኩ። ሳብስክራይብ፣ ኮመንት፣ ሼር፣ ላይክ ምግባርካ ኣይትሕመቑ። ሰሰናዩ። ኢሉ ወደይ ሓቂፈ ነይረ ሽዑ። ተጠቂምካ ኢኻ እዩ ዝበሃል። ዘኪረዮ እንዴ፣ ሽዑ ሲ ኣብ ቅድሚ ኣምላኽ ለሚንናዮ ኢና። ኣብ ሻወር ከለኻ? ኣብ ሻወር ከለኹ። ግን እሷ ግን ትጥርጥሮ ሰብ ኣለካ? እንጂ ዘረባታት ሰምዐ ነይረ፣ ግን ሻለ መን ከምኡ ኢሉ እሞ ክሓስቦ እዩ። ክሪኦ ይክእል ሶሻል ሜድያ ናትካ። ናትካ ንኸይርእስ ኣይኣቱን እዩ። ሞይቱ ዝብል ዜና ተዘርጊሑ ነይሩ ሓደ ግዜ። ማሲ ኣደይ ወላዲተይ ክሳብ ኣብ ሕማም ትበጽሕ እያ ኮይና። ውፅለይ ገለ ውላዓለይ ገለ ክሪኦ ክሰምዖ ገለ ይክእልኒ ኣነ። ምሻሎ በቃ ከምዚ ማራ ኢሞሽናል ክኸውን ገለ ሓቂ ዘረባ። ሞባይል ወሲዶም እዮም። ብድሕሪ ዋላ እቲ ሞባይል ባንክ ኣብኡ እዩ ዘሎ። ብፍላይ ኣነ እታ ዝሓመምካላ ግዜ ማራ እዩ በርቲዕካ ነይሩ ሽዑ። ክኸውን ይኽእል እዩ፣ ማስ ተስፋ ትገብር ኢኻ ዋላ። ምስ ተፈለኹ እዩ ተረዲእኒ። ምፍልላይ እያ ትብል ኢልካያ። ምፍልላይ። ካፒታል ዲኻ ደሪፍካላ? ዝተፈላለዩ ምኽንያታት፣ ካብ ስድርኡ ድዩ፣ ካብ ሓዳሩ ድዩ፣ ካብ ኣፍቃሪቱ ድዩ፣ ካብ ኩሉ። ሰብካ ሰብካ እዩ፣ ህዝብኻ ህዝብኻ እዩ። ግን በቃ ፍቕሪ ኢኹም። እንኳዕ ናትኩም ኮንኩ። ሳብስክራይብ፣ ኮመንት፣ ሼር፣ ላይክ ምግባርካ ኣይትሕመቑ። ሰሰናዩ። ኢሉ ወደይ ሓቂፈ ነይረ ሽዑ። ተጠቂምካ ኢኻ እዩ ዝበሃል። ዘኪረዮ እንዴ፣ ሽዑ ሲ ኣብ ቅድሚ ኣምላኽ ለሚንናዮ ኢና። ኣብ ሻወር ከለኻ? ኣብ ሻወር ከለኹ። ግን እሷ ግን ትጥርጥሮ ሰብ ኣለካ? እንጂ ዘረባታት ሰምዐ ነይረ፣ ግን ሻለ መን ከምኡ ኢሉ እሞ ክሓስቦ እዩ። ክሪኦ ይክእል ሶሻል ሜድያ ናትካ። ናትካ ንኸይርእስ ኣይኣቱን እዩ። ሞይቱ ዝብል ዜና ተዘርጊሑ ነይሩ ሓደ ግዜ። ማሲ ኣደይ ወላዲተይ ክሳብ ኣብ ሕማም ትበጽሕ እያ ኮይና። ውፅለይ ገለ ውላዓለይ ገለ ክሪኦ ክሰምዖ ገለ ይክእልኒ ኣነ። ምሻሎ በቃ ከምዚ ማራ ኢሞሽናል ክኸውን ገለ ሓቂ ዘረባ። ሞባይል ወሲዶም እዮም። ብድሕሪ ዋላ እቲ ሞባይል ባንክ ኣብኡ እዩ ዘሎ። ብፍላይ ኣነ እታ ዝሓመምካላ ግዜ ማራ እዩ በርቲዕካ ነይሩ ሽዑ። ክኸውን ይኽእል እዩ፣ ማስ ተስፋ ትገብር ኢኻ ዋላ። ምስ ተፈለኹ እዩ ተረዲእኒ። ምፍልላይ እያ ትብል ኢልካያ። ምፍልላይ። ካፒታል ዲኻ ደሪፍካላ? ዝተፈላለዩ ምኽንያታት፣ ካብ ስድርኡ ድዩ፣ ካብ ሓዳሩ ድዩ፣ ካብ ኣፍቃሪቱ ድዩ፣ ካብ ኩሉ። ሰብካ ሰብካ እዩ፣ ህዝብኻ ህዝብኻ እዩ። ግን በቃ ፍቕሪ ኢኹም። እንኳዕ ናትኩም ኮንኩ። ሳብስክራይብ፣ ኮመንት፣ ሼር፣ ላይክ ምግባርካ ኣይትሕመቑ። ሰሰናዩ።